ሰላም ደቂ ኤረይ፣ ኣብ ዘለኹሞ ሰላሙ ከብዝሓልኩም እንዳተመነኹ፣ ከምቲ ልሙድ ሎማዓንቲ እውን ሓደ ጋሻ ሒዘ እየ መፂእ ዘለኹ። ብርሃነ ገብራይ ይበሃል። ኣብ ከባቢ ፊያት እዩ ዝቕመጥ። ዕብይ ዝበለ ሽግር ኣጋጢምዎ ስለ ዘሎ፣ ጸገማቱ ንኽንሰምዕ ናብ ገዝኡ መጺና ኣለና። እስኹም እውን ከምቲ ልሙድ ጸገማቱ ሰሚዕኹም፣ ሽግራቱ ተረዲእኹም ክትሕግዝዎ ብሽም ፈጣሪ ምሕጸነኩም። ናብ ብሬን ከብለኩም እየ። ሕራይ፣ ብሬን ሓወይ፣ ምስ ድሕረ ባይታኻ ክተላለየና። ሕራይ፣ ኣነ ብርሃነ ገብራይ ይበሃል። ኣብ ዞባ ደቡብ ኣብ ዓዲ ሓርቦ ዝበሃል ንኡስ ዞባ ድባርዋ ማለት እዩ። ኣብኡ ተወሊደ ዓብየ። ብድሕሪኡ ንስራሕ ወይ ንትምህርቲ ኢለ ንኣስመራ መፂአ። ኣብ ኣስመራ ሓጎፅጎፅ እናበልኩ ህይወተይ ይመርሕ። ከምቲ ማንም ኤርትራዊ እንዳተምሃርኩ በቲ እውን ናይ መዓልታዊ ስራሕ እንዳሰራሕኩ ህይወተይ ይመርሕ ነይረ። ድሕሪኡ ኣብ 2001 ንሳዋ ወሪደ፣ ኣብ 2001 ንሳዋ ወሪደ ግቡእ ሃገራዊ ኣገልግሎተይ ወዲኤ። ከምቲ ማንም መንግስቲ ኤርትራ ደጣይሶ ዝነበረ ተጣይሰ፣ 2005 ተጣይሰ ማለት እዩ። ብድሕሪኡ ህይወተይ ከምቲ ዝበልኩ ሓጎፅጎፅ እንዳልኩ ክመርሕ ጀሚረ። ጽቡቕ እውን ነይረ ክብል እኽእል እየ፣ ንእግዚኣብሔር የመስግኖ። ካብ ብድሕሪኡ ከምዚ ኢልና ከምዚ ኢልና እንዳቐጸልና ከለና ኣነ ዘይፈልጦ ሕማም ኣብ መንጎ ኣብዚ 2020 ማለት እዩ፣ ቁሩብ ክስምዓኒ ጀሚሩ እቲ ሕማም። ናብ ሕክምና ኦሮታ ከይደ። ኣብ ኦሮታ ከዓ ተኸታቲሎምኒ ብግቡእ፣ ከምዚ ናይ ካንሰር፣ ናይ ማዕናጦ ካንሰር ጌርካ ኣለኻ እሞ ከምዚ ኢሎምኒ። ንሳቶም ብዝገብሩለይ ሓገዝ ብዘይ መጠን ከመስግኖም፣ በዚ ኣጋጣሚ ከመስግኖም ይደሊ ንዓቶም፣ ነቶም በዓል ዶክተር ገብረህይወት ማለት እዩ። ንዓኣቶም ብዝገበሩለይ ናቶም መድሃኒት ስጋብ ሕጂ ንህለኹ እዚኣ ማለት እዩ። ኩሉ ነገር ከቢድ እዩ ብጣዕሚ። ብፍላይ ወፊሩ ንዝኣቱ ዝነበረ እሞ ድማ ኣቦ ስድራ፣ ኣነ ሽዱሽተ ቆልዑ ኣለዉኒ፣ ሰለስተ ወዳት ሰለስተ ኣዋልድ እዮም። እሞ ድማ የለን ዘይፈልጡ ህፃውንቲ ቆልዑ። እዚኣቶም ከቢድኒ ብጣዕሚ። በቲ ናይ ሕማመይ፣ በቲ እዞም ቆልዑ እዚኦም እንታይ ክኾኑ እዮም ክብል ኣዝየ ተሸጊረ። ካብቲ ሕማም ንላዕሊ እቲ ጭንቀት ከቢድኒ። በዓልቲ ቤትካ ካበይ እያ ደላ ብሬን? በዓልቲ ቤተይ ኣብቲ ንሰርሓሉ ኣብ ከባቢ መደበር ኣብኡ ኣላ፣ እንጀራ ተኣሪ። ሎሚ ከዓ ከቢድ እዩ። እንታይ እያ ትሰርሕ? ባንኮ ኣላትና ኣብኡ። ባንኮ ኣላትና። በቲ ዝነበረና ኩነታት ብጣዕሚ ዳርጋ 2 ዓመተይ ኮይነ፣ ዓመትን 6 ወርሕን ኮይነ ካብ ተሓሚመ ኮፍ ኢለ ኣብዚ ዓራት። ንሳቶም ንዓይ ክርእዩ ሽዱሽተ ቆልዑ ሒዛ ንሳ ኩሉ ዝነበረና ነጊርና ብጣዕሚ ተሸጊርና። ኣዝዩ ከቢድ እዩ ንክገልፆ እውን ይከብደኒ። ብሬን፣ ሕራይ ሕጂ ሕክምና እንታይ እዮም ኢሎምኻ ዘለዉ? ሕክምና በዚ ብጣዕሚ ገይሮምለይ ጽቡቕ። ካብዚ ንኔው ግን ኣላሽ ኣብ ደገ ኮይንካ ኢኻ፣ ኣብ ደገ ኢኻ ክትሕከም ትኽእል። እቲ ንዓኻ ዝበቅዕ ሕክምናስ ኣብ ደገ እዩ ክርከብ ዝከኣል ኢሎምኒ። ኣነ ከዓ ብዘለኒ ዓቕሚ ክኸውን ኣይክእልን ፍጹም። ኣነ ግን ናብ ኣሕዋተይ ከምዚ ኢለ እዛረብ ኣለኹ፣ ሓገዝኩም ኣይፈለየኒ ይብል። ኣጆኻ ደሓን ብሬን። ናይ ቦርድ ወረቐት ተዋሂብካ ከም ዘለኻ ይርኢ ኣለኹ። ብሬን፣ ኣበይ ኬድካ ኢኻ ክትሕከም ዘለካ ሕጂ? ኣብ ዓዲ ጥልያን ወይ ኣብ በዓል ጀርመን ትብል ትሕከም። ሕጂ ዳይሬክት ንክትወፅእስ ትኽእል ኢኻ። ኦረዲ ናይ ቦርድ ወረቐት ተወዲእልካ እዩ። ብሰንኪ ዓቕሚ እምበር ብናይ መንግስቲ ደረጃ ይኹን ብናይ ሕክምና ደረጃ ይኹን እኳ ደኣ እግዚኣብሄር ይግበረሎም ከምቲ ዝተሓባበሩኒ ማለት እዩ። ኣነ ግን ብዘለኒ ዓቕሚ መሰረት ኣብዚኣ ተዋርድየ ከምዛ ትርእየኒ ኣለኹ። እዚኦም ዓይኒ ዓይነይ ክርኢ፣ ኣነ ንዓኣቶም ዓይኒ ዓይኖም ክርኢ ምስ ንብዓት ዓይነይ ይውዕል። ደሓን ብሬን። ደቂ ኤረይ ማዓረይ፣ ኩነታቱ ትርእይዎ ኣለኹም። ተስፍኡ ኩሉ ካብ ህዝቡ እዩ። ሕድርኹም ከምቲ ናይ ኩሉ ግዜ ንኹሎም ኣጋይሽ ኣብ ዘምፀሉ ግዜ፣ ንኹሎም ሽጉራት ኣብ ዘምፀሉ ትተሓባበሩኒ። ሕጂ እውን ከም ቀደምኩም ብሽም ፈጣሪ ደጊመ ደጋጊመ ክምሕፀነኩም ደሊ። ብፍላይ ከዓ በቃ ነቶም ደቁ ረኣዩ። እዚኦም ንኣሽቱ ዕምባባ ገዲፍካ እሞ ከዓ ቦርድ ወረቐት ኣለዎ፣ ዓዲ ጥልያን ወይ ጀርመን እዩ ክሕከም ዘለዎ። ስለዚ ደቂ ኤረይ ትፅቢትና ካባኹም እዩ እሞ ንብሬን ንሓግዞ፣ ሓገዝኩም ኣይፈለየና። ስለ ኩሉ ትገብሩልና ሓገዛት ከዓ ብሽም ፈጣሪ እመስግነኩም። የቐንየልና። ክቡራት ኣሕዋት፣ ኣብዚ ዘለኹሞ ሰላም ንዓኹም ይኹን። ህይወት ጥዕና ዝሰኣኑ ዜጋታትና ንምድሓን ትገብርዎ ዘለኹም ጻዕሪ፣ ተርእይዎ ዘለኹም ሓልዮትን ምድግጋፍን ኣዝዩ ዘኹርዕን ዘሕብንን እዩ። እዚ ብሉጽ ባህሊ እዚ ኣብ ካልእ ዘይርከብ መለለዪ ጭውነትን መለለዪ ሕውነትን ፍቕርን ኤርትራውነት እዩ። ስለዚ ኣዚና ሕቡናት ኢና ብኣኻትኩም። ኣጋጣሚ ብመገሻ ኣብ ኣዲስ ኣበባ ንርከብ። ንብርሃነ ሓውና ክንበጽሖ ኣላጊስና፣ ኩነታት ጥዕንኡ ካብ ግዜ ናብ ግዜ እናገደደ ክኸይድ ጸኒሕና። ቅድሚ ሕጂ ዝተሰርሐ ቪድዮ ነይሩ። ነቲ ዝተሓተ ገንዘብ ዝመልእ እኹል ገንዘብ ኣይተረኽበን። ስለዚ ህይወት ብርሃነ ንምድሓን ከም ኩሉ እቲ እትገብርዎ ጻዕሪ ከም ዝበዝሓኩም፣ ከም ዝደራረበኩም ርዱእ እዩ። ግን ከኣ ካብ ሰብ ምድሓን ዝዓቢ ሕልናዊ ሩፍታን ቅሳነትን ስለ ዘየለ፣ ከም ቀደምኩም ሓደራ ወይ ለበዋ ዘድልየኩም ኣይኮነን። ግን ሕጂ እውን ህይወቱ ንምድሓን ኢደ ኢድካ ንበል። ርግጸኛ እየ ከም እትገብርዎን ንሕልና ዘቕስን ስራሕ ከም እትሰርሑን። የቐንየለይ። ሰላም ኩልኹም ኣሕዋት፣ ከመይ ትቕንዩ? ደሓን ዶ ጸኒሕኩም? ምሳኹም ዘለኹ ኣርቲስት ሰዓረ እየ። ኣጋጣሚ ኣብ ናይ ኣዲስ ኣበባ ትራንዚት እናገበርና ከለና ንሓውና ብርሃነ ክንሪኦ ኢልና መጺና። ብጣዕሚ ደሰንብድ ጸኒሕኒ። ማለት ካብቲ ዝነበሮ ጥዕንኡ መሊሱ ጎዲሉ ጸኒሑ። ከም ኩሉ ኤርትራዊ ንሕና ክሓዊ ኢና ንምነ፣ ንስኹም እውን ከምኡ ኢኹም ትምነዩ። That's why ከኣ በዚ ምኽንያት እዚ ኢና ከኣ ንዓኹም መሊስና ደጋጊምና ሕክምንኡ ክኣኽለሉ፣ ናይ ሕክምንኡ ወጻኢታት ንኽሽፈነሉ ሓግዙና፣ ኢደ ኢድካ ኢልኩም ብምልእኹም ደገፍ ግበሩሉ ኢልና ንሓተኩም ዘለና። ከም ተእኽልዎን ከም ትሕግዝዎን ርግጸኛ እየ። ስለዚ ድማ ኣቐዲመ ከመስግነኩም እፈቱ።